ኣብ ዓመተ 2024 ኣብ ወርሒ መስከረም ዕለት 18 ኣብ ልዕሊ ሓደ ኤርትራዊ መንእሰይ ኣብ ዓዲ እንግሊዝ ዘጋጠመ ዓሌታዊ መጥቃዕቲ ድሕሪ ናይ 2 ዓመታት መስርሕ ፍርዲ መወዳእትኡ ውሳነ ተዋሂብዎ ምህላው ተገሊጹ። ብመሰረት ኣብ መስርሕ ፍርዲ ወፂ ዘሎ ሓበሬታ ድማ እቲ ዘጋጠመ ፍጻመ ነዚ ይመስል። ኣብ ወርሒ መስከረም ዕለት 18 2024 ብሕጋዊ መልክዕ መግቢ ኣብ ምብጽጻሕ ወይ ደሊቨሪ ኣብ ምግባር ዝሰርሕ ዝነበረ ኤርትራዊ መንእሰይ ኣብ ስርሑ እንከሎ ብሽክለትኡ ይዝውር ኣብ ዝነበረሉ ግዜ ሓደ ካብ ዓሌታዊ ኣረኣእያ ዝተበገሰ ኣብዚ እዋን ወዲ 20 ዓመት ኮይኑ ዘሎ ሃሪሰን ኣይንስበሪ ዝበሃል እንግሊዛዊ ነቲ ኤርትራዊ ኣብ ጽርግያ እንዳኸደ እንከሎ ብእግሩ ሃሪሙ ከም ዝወድቕ ክገብሮ እንከሎ እቲ ኤርትራዊ መንእሰይ ድማ በቲ ዘጋጠሞ ሃንደበታዊ መጥቃዕቲ ካብታ ብሽክለታ ድሕሪ ምውዳቑ ኣብ ብርኩ፣ ኣፍ ልቡ ከምኡ ድማ ኣብ የእዳዉ መቑሰልቲ ከጋጥሞ እንከሎ እታ መምጽኢት እንጀርኡ ዝኾነት ብሽክለታ እውን ናይ 270 ፓውንድ ዕንወት እዩ ኣጋጢምዋ። እቲ ነዚ ዓሌታዊ መጥቃዕቲ ዝፈጸመ ሽዑ ወዲ 18 ዓመት ዝነበረ ኣብዚ እዋን ወዲ 20 ዓመት ዘሎ ሃሪሰን ኣይንስበሪ ዝተባህለ እንግሊዛዊ ነቲ መጥቃዕቲ ድሕሪ ምፍጻሙ ነቲ ፍጻመ ብቪድዮ ድሕሪ ምቕዳሕ ናብ የዕሩኽቱ ኣብ ዝሰደደሉ ኣብ ዝጸሓፎ መልእኽቲ ሎሚ ሓደ ካብኦም ረኺበ ብዝፈጸምክዎ ኩሩዕ እየ፣ ግን እንተዝመውት ነይሩ ኸ ደይ ኩሎም ክቃጸሉ እዩ ዘለዎም ዝብል ጽሑፍ እዩ ናብ የዕሩኽቱ ሰዲዱ። ብኻልእ ኣዘራርባ ድማ ሓደ ካብ ጸሊም ሕብሪ ቆርበት ዘለዎም ረኺበ ዝዓይነቱ መልእኽቲ ሰዲዱ ዝነበረ ኮይኑ እቲ ዝፈጸሞ መጥቃዕቲ ድማ ካብ ዓሌትነት ዝተበገሰ ምዃኑ እዩ ብሩህ ኮይኑ። ፖሊስ ኣብ ዝቐጸለት መዓልቲ ኣብ ትሕቲ ቀይዲ ኣትዮም ንቴሌፎኑ ኣብ ዝመርመሩሉ ግዜ ነቲ ጽሑፍ ዝረኸብዎ ኮይኖም ናይ መንገዲ ካሜራታት ኣብ ዝተመርመረሉ እዋን ድማ ነቲ ብሕጋዊ መልክዕ ስርሑ ዝገብር ዝነበረ ኤርትራዊ ብኸመይ ከም ዘጥቅዖ ዘርኢ ብሩህ ምስሊ ተረኺቡ። እቲ ጉዳይ ናብ ቤት ፍርዲ ኣብ ዝቐረበሉ ድማ እዚ በዳሊ በደሉ ሙሉእ ብምሉእ ክኣምነሉ እንከሎ እቲ ዝፈጸሞ በደል ድማ ካብ ዓሌታውነት ዝተበገሰ ከም ዝኾነን ዓሌታውነት ዘበገሶ መጥቃዕቲ ከም ዝፈጸመን እውን ተኣሚኑሉ እዩ። ተጣበቕቱ በቲ ዝፈጸሞ ኣመና ሓፊሩ ከም ዘሎን ቅድሚ ሕጂ ዝኾነ ገበን ገይሩ ከም ዘይፈልጥን በደሉ ድማ ኣሚኑሉ ከም ዘሎን ብምግላጽ ዝተሓተ መቕጻዕቲ ክወሃቦ ክሓቱ እንከለዉ ኣብ 2026 ኣብ ዝሓለፈ ሓድሽ ሕጊ ግን ኣብያተ ማእሰርቲ ዘይምዕልቕላቕ ካብ ዝብል ሕጊ ናብ ቤት ማእሰርቲ ዝወስዶ ውሳነ ካብ ምውሃብ ክድሕን እንከሎ ኣብ ውሽጢ 12 ኣዋርሕ ዝኾነ በደል ከይፍጽም እንድሕር ፈጺሙ ድማ ን2 ዓመታት ክእሰር ፍርዲ ክወሃቦ እንከሎ ናይ 200 ሰዓታት ገንዘብ ዘይክፈለሉ ማሕበራዊ ስራሕ ክሰርሕ 12 ኣዋርሕ መምርሒ ፍቓዱ ናይ መኪና ክሕደግ ነቲ ዝተበደለ ኤርትራዊ ድማ ከም ካሕሳ 1000 ፓውንድ ክህብ ፍርዲ እዩ ተዋሂብዎ ዘሎ። ሕብረት ኤውሮጳ ናይ 2025 ሰብኣዊ መሰላትን ዴሞክራስን ዓለም ለኻዊ ጸብጻቡ ኣውፂዎ ኣብ ዘሎ ሓበሬታ ንሰራዊት ኤርትራ ኣብ ሰሜን ኢትዮጵያ ከም ዘሎ ገይሩ ክገልጽ እንከሎ ኣብ ሰሜን ኢትዮጵያ ከዓ ግህሰት ከምኡ ድማ ሰብኣዊ ሓገዛት ዕፅዋ ንኽቕጽል ገይሩ ዘሎ ምኽንያት ህላወ ሰራዊት ኤርትራ ከምኡ ድማ ናይ ኢትዮጵያ መስርሕ ፍትሒ ከምቲ ዝድለ ስለ ዘይቀጸለ እዩ ክብል ሓበሬታ ኣውፂኦ። ብተወሳኺ ኣብቲ ጸብጻብ ኢትዮጵያ ኣብዚ እዋን ኣብ ዝተፈላለየ ዞባታታ ከቢድ ዘይምርግጋእ ኣጋጢምዋ ምህላው ክገልጽ እንከሎ ንስምምዕ ፕሪቶርያ ከዓ ወላ እውን ኣብ ትግራይ ሰላም ከምጽእ ተባሂሉ ተስፋ እንተነበሮ እቲ ሰላም ግን ኣብዚ እዋን ሙሉእ ከም ዘይኮነን ብፍላይ ከዓ ኣብዚ እዋን መንግስቲ ኢትዮጵያ ኣብ ክልል ኣምሓራ ሓድሽ ግንባር ተኸፊትዎ ምስ ኤርትራ ድማ ኣብ ከቢድ ወጥሪ ዘሎ ብምዃኑ እቲ ኩነታት እንዳገደደ ይመጽእ ኣሎ ክብል ይሓቢሩ። ይኹን እምበር ኤርትራ ነዚ ብወገን ሕብረት ኤውሮጳ ኮነ ብኻልኦት ወገናት ሰራዊታ ኣብ ሰሜን ኢትዮጵያ ኣሎ ዝብል ብፍላይ ድማ ኣብ ትግራይ ኣሎ ዝብል ጸብጻባት ሙሉእ ብምሉእ እትነጽጎ ኮይና ሰራዊታ ኣብ ልኡላዊ መሬቱ ከም ዘሎን ኣብ መሬት ኢትዮጵያ ከዓ ዝኾነ ሰራዊት ከም ዘይብላን ብምግላጽ እያ ነቲ ዝወፅእ ጸብጻባት ካብ ሓቂ ዝረሓቐ ብምባል ክትነጽጎ ዝጸንሐት። ኢትዮጵያ ኣብ ዝቕጽሉ 10 ዓመታት ካብ ባንኪ ዓለም 13 ቢልዮን ዶላር ፋይናንሳዊ ሓገዝን ልቓሕን ክትሓትት ከም ዝኾነት ተፈሊጡ። ኢትዮጵያ ኣብ ዝቕጽሉ 10 ዓመታት ኣብ ትሕቲ ሓድሽ መርሓ መንገዲ ምሕዝነት ሃገራት ምስ ባንኪ ዓለም 13.4 ቢልዮን ዶላር ክትሓትት ምዃና ተገሊጹ ዘሎ ኮይኑ ተበጻሕነት ናይዚ ፋይናንሳዊ ሓገዝ ድማ ምስ ምዕባለ ጽገና እቲ ሃገር ኣፈጻጽማ ዓቕሚ ምትግባር ከምኡ ድማ ምህላው ጸጋታት ዝተኣሳሰር ምዃኑ ተገሊጹ። ባንኪ ዓለም ካብ 2027 ክሳብ 2036 ኣብ ዝጸንሕ ሓድሽ መርሓ መንገዲ ምስ ሃገራት ንኢትዮጵያ ኣብ ዝተፈላለዩ መደባት ፋይናንሳዊ ደገፍን ልቓሕን ክህብ ምዃኑ እዩ ዝግለጽ። ይኹን እምበር እዚ ናይ ባንኪ ዓለም ንኢትዮጵያ ፋይናንሳዊ ደገፍን ልቓሕን ምሃብ ኣብ ናይ ኢትዮጵያ ናይ ጽገና ለውጢ ናይቲ ሃገር ብቕዓት ነገራት ኣብ ግብሪ ናይ ምውዓልን ዘለዋ ጸጋታትን ዝምርኮስ ምዃኑ ተገሊጹ። ፕሬዚደንት ደቡብ ኮርያ ነቲ ምስ ሰሜን ኮርያ ክሳብ ሕጂ ዘይተቋረጸ ምትፍናን ኲናት ብወግዒ ከብቅዕ ክዘራረብ ከም ዝደሊ ሓሳብ ኣቕሪቡ። ሊ ጃይ ሚዩንግ ኣብ ሓበራዊ ናጻ ዞባ ወተሃደራዊ ሓይልታት ዘይብሉ ዞባ ዝፍለጥ ዶብ እተን ክልተ ሃገራት ዝኾነ ግጭት ንኸይፍጠር ብዙሕ ደረጃ ዘለዎ ስርዓተ ጸጥታ ክህሉ ሓሳብ ከቕርብ እንከሎ፣ ንኒኩለራዊ ድሌታት ሰሜን ኮርያ ደው ንምባል ዝሕግዝ ግብራዊ መንገድታት ክዛተየሉ ሓሳብ ኣቕሪቡ። ሰሜን ኮርያ ኒኩለራዊ ባለስቲክ ሚሳይላት ብቐጻሊ ክትፍትን ዝጸንሐት ኮይና፣ እዚ ድማ ንደቡብ ኮርያ ኣብ ጥቓኣ እትርከብ ጃፓንን ብሓይሊ ንምፍርራሕ ዝግበር ፈተነ ተባሂሉ እዩ ዝግለጽ። ኣብ መንጎ ክልቲኦም ሓውሲ ወሽመጥ ደሴታት ሃገራት ዝነበረ ግጭት ብ1953 ዕርቂ ካብ ዝፍጠር ንደሓር ዳርጋ ጠጠው ኢሉ እኳ እንተጸንሐ፣ ውዕል ሰላም ዘይፈረማ ብምዃነን ግን ካብ ሽዑ ጀሚረን እተን ክልተ ሃገራት ብቴክኒካዊ መዳይ ክረአ እንከሎ ዳርጋ ኣብ ኲናት እየን ዝርከባ። ኣብ መንጎ ትግራይን መንግስቲ ፈደራልን ዘሎ ወጥሪ ካብ መዓልቲ ናብ መዓልቲ እናገደደ ኣብ ዝመጻሉ ዘሎ ግዜን ኲናት ክለዓል ተኽእሎ ኣለዎ ይበሃል ኣብ ዘለወሉ ግዜ፣ ብቐዳም ኣብ መንጎ ሓይልታት ትግራይን ሓይልታት ፈደራልን ኣብ ከባቢታት ቆቦ ኣብቲ ንክልላት ኣምሓራን ትግራይን ዘዳውብ ከባቢታት ንሓጺር እዋን ዝጸንሐ ውግእ ከም ዝነበረ ተገሊጹ። ናይቲ ከባቢ ነበርቲ ኣብ ዝሃብዎ ናይ ዓይኒ ምስክርነት፣ ኣብ ከባቢ ቆቦ ዓዲ ቀኝ ከምኡ ድማ ዓቢ በር ኣብ ዝበሃል ከባቢታት እቲ ውግእ ሰዓት 7 ናይ ንግሆ ከም ዝጀመረን ድሕሪ ገለ ሰዓታት ድማ ከም ዘቋረጸን እዮም ገሊጾም። እቶም ናይ ዓይኒ መሰኻኽር እቲ ውግእ ይካየደሉ ኣብ ዝነበረ ሰዓታት ፈኲስ ዝኾነ ኣጽዋራት ከም ዝረኣዩ፣ ከቢድ ዝበሃል ኣጽዋራት ግን ከም ዘይረኣዩ እዮም ገሊጾም ዘለዉ። መሰረት እቶም ናይ ዓይኒ መሰኻኽር ነበርቲ ሂቦሞ ዘለዉ ሓበሬታ ድማ፣ ድሕርቲ ዘጋጠመ ውግእ ንቆቦን ኣላማጣን ዘራኽብ መንገዲ ንግዚኡ ተዓጽዩ ከም ዝነበረን እቲ ውግእ ምስ ኣቋረጸ ከኣ ተኸፊቱ ምህላውን ሓቢሮም። ብዛዕባ እዚ ንሓጺር ሰዓታት ዝጸንሐ ውግእ ብዝምልከት ኣብ ማሕበራዊ ገጻት ኢንተርኔት ብክልቲኦም ወገናት ዝድግፍዎም ከምኡ ድማ ምስኦም ቅርበት ዘለዎም ሕሳባት እቲ ግጭት ከም ዘጋጠመ ክጽሕፉ እኳ እንተተራእዩ፣ ብወገን መንግስቲ ፈደራል ኮነ ህወሓት ብዛዕባ እቲ ዘጋጠመ ፍጻመ ዝወጸ ሓበሬታ የለን። ድሕርቲ ብወገን ምዕራብ ትግራይ ኣብ ሸረሪና ዝተገብረ ኲናት፣ ክልቲኦም ወገናት ማለት መንግስቲ ፈደራልን ህወሓትን ሓይልታቶም ኣብ ዶባት ከጸግዑ ዝጸንሑ ኮይኖም፣ ብወገን ደቡብ ትግራይ ድማ ኣብ ከባቢታት ኣላማጣ ሰራዊት ፈደራል ብብዝሒ ክዓርድ ከም ዝጸንሐ ይፍለጥ። ተወሳኺ ድማ መንግስቲ ፈደራል ብከም ዲና ሙፍቲ ዝኣመሰለ ኣባል ባይቶ ከምኡ ድማ ናይ ቅድም ወሃቢ ቃል ሚኒስትሪ ወጻኢ ጉዳያት ናይ ኤርትራ ዕጥቅን ኣጽዋራትን እውን ናብ ደቡብ ትግራይ የምርሕ ኣሎ ዝብል ክስታት ክቐርብ ዝተራእየ ኮይኑ፣ ህወሓት ሓይልታቱ የተኣኻኽብ ኣሎ ካብ ዝብል ድማ ኣብ ዝሓለፈ ቀረባ መዓልታት ኣብ ደቡብ ትግራይ ተደጋጋሚ ናይ ድሮን መጥቃዕቲ ፈጺሙ ነይሩ እዩ። ይኹን እምበር እዚ ብቐዳም ኣጋጢሙ ዝበሃል ዘሎ ንሓጺር ሰዓታት ዝጸንሐ ኲናት ካብቲ ኣብ ሸረሪና ዘጋጠመ ከቢድ ብረትን ድሮናትን ዝተሳተፈሉ ኲናት ዝነኣሰ ከምኡ ድማ ዝሓጸረ ግዜ ዝጸንሐ ከም ዝኾነ እዩ ዝትንተን። ይኹን እምበር ኣብ ሸረሪና ዘጋጠመ ከምኡ ድማ እዚ ሕጂ ኣብ መዳውብቲ ክልላት ኣምሓራን ትግራይን ኣብ ደቡብ ትግራይ ኣጋጢሙ ዝበሃል ዘሎ ግጭት ኣብ መንጎ ክልቲኦም ወገናት ናብ ዝዓበየ ግጭት ከየምርሕን ደጊሙ ድማ ደማዊ ኲናት ከይለዓል እዩ ከቢድ ስግኣት ሓዲሩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።